ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ድማ ብኽብሪ ይዕድም። ኣብ ሲኔማ ሰመረ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ማሕበር ቅድድም ብሽክለታ ዓለም ማለት UCI ናይ መበል 22 ሰሙን ዓመት 2022 ኣመልኪቱ ኣብ ዘውፅኦ ጸብጻብ ሃገራዊት ጋንታ ቅድድም ብሽክለታ ኤርትራ ብ3471 ነጥቢ ንደቡብ ኣፍሪቃን ኣልጀርያን ኣኸቲላ ካብ ሃገራት ኣፍሪቃ ኣብ ቀዳማይ ደረጃ ተሰሪዓ። ሃገራዊት ጋንታ ቅድድም ብሽክለታ ኤርትራ ነታ ብ1693 ነጥቢ ካልኣይቲ ኮይና ትስዕባ ዘላ ደቡብ ኣፍሪቃ ብ1778 ነጥቢ ጸብለል ብምባል እያ ክብራ ዓቂባ ዘላ። ሃገራዊት ጋንታ ኤርትራ በዚ ዘዋህለለቶ ነጥቢ ተሓጊዛ ብደረጃ ዓለም ኣብ መበል 16 ደረጃ ተሰሪዓ ትርከብ። ሃገራዊት ጋንታ ቤልጁም ብ14,707 ነጥቢ ብምሓዝ ኣብ ቀዳማይ ደረጃ ክስራዕ እንከላ፣ ስሎቫንያን ፈረንሳን ኣብ ካልኣይን ሳልሳይን ደረጃ ተሰሪዐን ይርከባ። ቢንያም ግርማይ ኣብዛ ሽዱሽተ ኣዋርሕ ተላዒልዋ ዘሎ ዓመት 2022 1546 ነጥቢ ብምሓዝ ካብ ኣፍሪቃ ቀዳማይ ክኸውን እንከሎ፣ ብደረጃ ዓለም ድማ ኣብ ናይ ትሕቲ 23 ዓመት ካልኣይ ተሰሪዑ ኣሎ። ሃገራዊት ጋንታ ኤርትራ ብደረጃ ኣፍሪቃ ምስ ቀዳሞት ሸሞንተ፣ ሽዱሽተ ካብ ተቐዳደምታ ሰሪዓ ኣላ። ካብ ኣፍሪቃውያን ተቐዳደምቲ ቢንያም ግርማይ ብ1546 ነጥቢ ቀዳማይ ክኸውን እንከሎ፣ ደቡብ ኣፍሪቃዊ ቫን ሬዘንበርግ ብ469 ነጥቢ ካልኣይ፣ ሄኖክ ሙሉብርሃንን ናትናኤል ተስፋጽዮንን ብቐደም ተኸተል ሳልሳይን ራብዓይን ተሰሪዖም ኣለዉ። ብዘይካዚ መርሃዊ ቅዱስ፣ መትከል እዮብን ዳዊት የማነን ድማ ካብ ሻድሻይ ክሻብ ሻምናይ ንዘሎ ተርታ ሒዞም ኣለዉ። ብUCI ኣብ ዝካየድ ናይ ሓደ መዓልቲ ክላሲክ ውድድር ቤልጂማዊ ቫን ኣቨርት ብ2620 ነጥቢ ቀዳማይ ክስራዕ እንከሎ፣ ቢንያም ግርማይ ብ1366 ነጥቢ ብምሓዝ ኣብ 10ይ ደረጃ ተሰሪዑ ኣሎ። ኣብ ተመሳሳሊ ምድብ ኣብ ናይ ትሕቲ 23 ዝዕድሚኦም ተቐዳደምቲ ቢንያም ግርማይ ንቤልጂማዊ ሬሞኮ ኤቨኖፐል ተኸቲሉ ካብ ዓለም ካልኣይ ደረጃ ተሰሪዑ ኣሎ። ኣብ ኩሉ ዓይነታት ውድድር ስሎቫንያዊ ታዳች ቦካቻር ብ5331 ነጥቢ ቀዳማይ ክስራዕ እንከሎ፣ ቢንያም ግርማይ ኣብ መበል 21 ደርታ ተሰሪዑ ኣሎ። ተቐዳደምቲ ሃገራዊት ጋንታ ኤርትራ ኣብ ዓመት 2022 ዝተፈላለዩ ዓወታት እዮም ሓፊሶም። ናትናኤል ተስፋጽዮን ዕዉት ዙር ሩዋንዳ እዚ ዓመት፣ ከምኡ እውን ኣብ ውድድር ኣድሪያቲካ ኢዮኒካ ኣብ ናይ ግዜ ካልኣይ፣ ከምኡ እውን ኣንበሳ ዓቐብ እቲ ውድድር፣ ሄኖክ ሙሉብርሃን ድማ ኣብ ግብጺ ኣብ ዝተኻየደ ቻምፒዮን ኣፍሪቃ ተሸላሚ ወርቂ መዳልያ ምዃኖም ይዝከር። ናይ ቢንያም ግርማይ ምስ እንዕዘብ ድማ፣ እዛ ዓመት ቀዳዊት እያ እንተተባህለት ካብ ሓቂ ዝረሓቐ ኣይኮነን። ብ27 መጋቢት ኣብ ቤልጁም ኣብ ዝተኻየደ ናይ ሓደ መዓልቲ ውድድር፣ ገንት ወቨልገም ብዘደንቕ ቅጽበታዊ ውድድር ቀዳማይ ብምእታው፣ ንዕኡ፣ ንጋንቱ፣ ንሃገሩን ንኣፍሪቃን ብኹር ዓወት ውድድር ክላሲክ ከመዝግብ ክኢሉ እዩ። መዓስ እዚ ጥራይ፣ ኣብ 7 ግንቦት እውን ኣብ 10ይ መድረኽ ጀሮ ዲ ኢታሊ ተዓዋቲ እቲ መድረኽ ብምዃን ኣብ ግራንድ ቱር ቀዳማይ ዝወጸ ኣፍሪቃዊ ብምዃን ታሪኻዊ ዓወት ኣመዝጊቡ እዩ። ኣብቲ ካብ 24 ክሳብ 26 ሰነ 2022 ዝካየድ ቻምፒዮን ኤርትራ፣ ከም ቢንያም ግርማይ፣ ናትናኤል ተስፋጽዮን፣ ሄኖክ ሙሉብርሃን፣ መርሃዊ ቅዱስን ካልኦት ፕሮፌሽናል ተቐዳደምትን ክሳተፍዎ ትጽቢት ይግበር። እዞም ብደረጃ ዓለም ስሞም ጎሊሑ ዝርከብ ተቐዳደምቲ ዝሳተፉ ውድድር ክሳብ ክንደይ መሳጢ ከም ዝኸውን ብኣግኡ ተገሚቱ ኣሎ። ኣብ ታሪኹ ንፈለማ ግዜ ዝካየድ ዘሎ ዋንጫ ሰማእታት ጽባሕ ሰንበት ብናይ ፍርቂ ፍጻመ ግጥማቱ ክቕጽል እዩ። ኣቐዲመን ሰዓት 2 ድሕሪ ቀትሪ ዕዳጋ ሓሙስ ኣንጻር ኣልታሕሪርን ክራኸባ። ዕዳጋ ሓሙስ ብመሰረት ዝተገብረ ዕጫ ኣብ ዕረፍቲ ዝጸንሐት ጋንታ ክትከውን እንከላ፣ ኣልታሕሪር ድማ ንኣስመራ ቢራ ስዒራ ዝመጸት እያ። ዕዳጋ ሓሙስ ኩዕሶ ረጊጽካ ናይ ምጽዋት ልዑል ብቕዓት ወኒና ዘላ ጋንታ እያ። ብኣንጻሩ ንመዘና ኣስመራ ቢራ ረቲዓ ዝመጸት ኣልታሕሪር እውን ምስ ፍናና ናብ ዝግጥም ተምርሕ ብምህላዋ ኣብቲ ግጥም ተዓዊትካ ክትሓልፍ ቀሊል ከም ዘይኮነ ርጉጽ እዩ። ኣሰልጣኒ ኣልታሕሪር መኮነን ዘውደ ቅድሚ ናብ ዝግጥም ምእታው ኣብ ዝሃቦ መግለጺ፣ ናብ ፍርቂ ፍጻመ ካብ ሓለፍና ኣብ ቀጻሊ ግጥም ስንና ነኺስና ክንጻወት ኢና። በብዓመቱ ንኹለን ዋናጩ ተዓዊተለን እየ። ነዛ ንፈለማ እዋን ትካየድ ዘላ ዋንጫ ሰማእታት ድማ ክዕወተላ ተስፋ ይገብር ክብል ገሊጹ። ቀጺለን ሰዓት 4 ዓበይቲ ክለባት ኤርትራ ቀይሕ ባሕርን ደንደንን ክራኸባ። ደንደን ልክዕ ከም ዕዳጋ ሓሙስ ኣብ ዕረፍቲ ዝጸንሐት ጋንታ ክትከውን እንከላ፣ ቀይሕ ባሕሪ ድማ ንኩባንያ ሰገን ስዒራ ዝመጸት እያ። ቀይሕ ባሕርን ደንደንን ኣብዚ ዓመተ ስፖርት ንሓምሻይ ግዜ እየን ክራኸባ። ቀይሕ ባሕሪ ኣብ ክልተ ግጥማት ኣብ ልዕሊ ደንደን ጸብለል ክትብል እንከላ፣ ክልተ ግዜ ድማ ማዕረ ተፈላልያ። ኣሰልጣኒ ቀይሕ ባሕሪ ኤርምያስ ተወልደ ኣቐዲሙ ኣብ ዝሃቦ መግለጺ፣ ደንደን ኣብዚ ዓመተ ስፖርት ኣርባዕተ ዋናጩ ሓሊፈንኦም እየን። ነዛ ተሪፋ ዘላ ዋንጫ ሰማእታት ንምውሳድ ድማ ንዓና ከም ቀዳማይ ዕላማ ገይሮም ክሃድኑና እዮም። ንሕና ድማ ብዘለና ዓቕሚ ነዚ ግጥም ተዳሊና ክንኣቱ ኢና ክብል ገሊጹ። እንግሊዛዊት ክለብ ቸልሲ ከም ዴንማርካዊ ኣንድሪያስ ክርስቲያንሰን፣ ዳኒ ድሪንክዋተር፣ ቻርሊ ሙሶንዳን ጄክ ላርክ ሳልተርን ዝኣመሰሉ ተጻወትታ ካብታ ጋንታ ከም ዝፋነው ብዕሊ ኣፍሊጣ። ዴንማርካዊ ወዲ 26 ዓመት ክርስቲያንሰን ድሕሪ 10 ዓመታት ጻንሖቱ ምስ ቸልሲ እዩ ናብ ስጳኛዊት ባርሴሎና ንምጽንባር ካብታ ምዕራብ ለንደናዊት ጋንታ ዝለቅቕ ዘሎ። 30 ሰነ ውዕሉ ዘብቅዕ ክርስቲያንሰን ኣሰር ኣንቶኒዮ ሩዲገር ስዒቡ እዩ ብነጻ መስርሕ ምስጋር ናብ ስጳኛ ዘምርሕ ዘሎ። ኣንቶኒዮ ሩዲገር ኣብ ዝሓለፉ ቅንያት ናብ ቀንዲ መቐናቕንቲ ባርሴሎና ዝኾነት ሪያል ማድሪድ ከም ዝተጸንበረ ዝዝከር እዩ። ኣብ 2012 ወዲ 16 ዓመት እንከሎ ካብ ዴንማርካዊት ብሮንድባይ ናብ ቸልሲ ዝተጸንበረ ኣንድሪያስ ክርስቲያንሰን ማልያ ቸልሲ ወድዩ 161 ግጥማት ከካይድ እንከሎ ከም FA ካፕ፣ ኤሮጵያን ሊግ፣ ዩኤፋ ሱፐር ካፕ፣ ዋንጫ ክለባት ዓለምን ሻምፒዮንስ ሊግ ኤሮጳን ኣልዒሉ እዩ። ካልእ ካብ ቸልሲ ዝፋኖ ዘሎ ተጻዋታይ እንግሊዛዊ ዳኒ ድሪንክዋተር እዩ። ድሪንክዋተር ኣብ 2017 ምስ ሌስተር ብምዃን ፕሪምየር ሊግ እንግሊዝ ድሕሪ ምልዓሉ ናብ ቸልሲ ከም ዘቕንዐ ዝዝከር እዩ። ይኹን እምበር ነቲ ኣብ ሌስተር ዘርኣዮ ብቕዓት ኣብ ቸልሲ ክደግሞ ብዘይምኽኣሉ ማልያ እታ ምዕራብ ለንደናዊት ጋንታ ወድዩ 23 ግጥማት ጥራይ እዩ ኣካይዱ። ኣርሰናል ንናይ ክንፊ ተጻዋታይ ሊድስ ራፊና ንምፍራም ኣብ ዝግበር ዘሎ ቅልስ ተጸንቢራቶ። ራፊና ናብ ስጳኛዊት ባርሴሎና ንኽጽንበር ንክለቡ ሊድስ ድፍኢት ክገብር ምጽንሑ ዝፍለጥ እዩ። ይኹን እምበር መሰረት ጋዜጣ ዴይሊ ቴሌግራፍ ኣርሰናል ንፋይናንሳዊ ቅልውላው ባርሴሎና ኣብ ግምት ብምእታው ነቲ መስርሕ ንምጭዋይ ተላዒላ ከም ዘላ ገሊጻ። እቲ ብራዚላዊ ናይ ክንፊ ተጻዋታይ ኣብ ክልቲኡ ሸነኻት ናይ ክንፊ ናይ ምጽዋት ብቕዓት ዝውንን እዩ። ራፊና ናብ ኣርሰናል ምስ ዝጽንበር ንቁጽሪ ብራዚላውያን ተጻወትቲ እታ ጋንታ ከበርኽ እዩ። ከም ጋብርኤል ማጋላሽን ጋብርኤል ማርቲነልን ዝኣመሰሉ ብራዚላውያን ኣብዚ ሕጂ እዋን ምስ ኣርሰናል ይጻወቱ ከም ዘለዉ ይፍለጥ። ሊድስ ካብ መሸጣ ራፊና 60 ሚልዮን ኣታዊ ክትገብር እዩ ድሌታ። ዝቕጽል ወርሒ ሓምለ ናብ ኣሜሪካ ተጓዒዘን ቅድመ ምድላዋት ከካይዳ ወሲነን ዘለዋ ዓርሞሸሻውያን ክለባት ባርሴሎናን ሪያል ማድሪድን ነንሕድሕደን ክራኸባ ምዃነን ዕላው ገይረን። እቲ ናይ ኤል ክላሲኮ ግጥም 23 ሓምለ ኣብ 65,000 ተዓዘብቲ ከእንግድ ዓቕሚ ዘለዎ ኣብ ላስ ቬጋስ ዝርከብ ስታድየም እየን ክራኸባ። ሪያል ማድሪድ ካብ ምሕዝነታዊ ግጥም ኤል ክላሲኮ ድሕሪ ሰለስተ መዓልታት ኣንጻር ሜክሲካዊት ክለብ ኣሜሪካ ክትጻወት እንከላ፣ 30 ሓምለ ድማ ኣንጻር ጁቬንቱስ ክትጻወት እያ። ባርሴሎና 19 ሓምለ ኣንጻር ኢንተር ሚያሚ ክትጻወት እንከላ፣ 23 ሓምለ ኣንጻር ባርሴሎና፣ 26 ሓምለ ድማ ኣንጻር ጁቬንቱስ ክትጻወት እያ። ባርሳ ቅድሚ ናይ ኣሜሪካ ጉዕዞ ምዝዛማ፣ 30 ሓምለ ኣንጻር ኒውዮርክ ሬድ ቡልስ ክትፋለም እያ። ባርሴሎናን ሪያል ማድሪድን ንኻልኣይ ግዜአን ኣብ ኣሜሪካ ክራኸባ። እዘን ክልተ ክለባት ኣቐዲመን ኣብ 2017 ኣብ ኣሜሪካ ኣብ ዝተራኸባሉ ኣጋጣሚ፣ ሜሲ ሸቶ ኣብ ዘቑጸረሉ ኣጋጣሚ፣ ባርሴሎና ኣብ ልዕሊ ሪያል ማድሪድ 3 ብ2 ተዓዊታ ምንባራ ዝዝከር እዩ። ፈረንሳዊ ናይ ክንፊ ኣጥቃዓይ ባርሴሎና ዑስማን ደምበለ ናብ ቸልሲ ንኽጽንበር ተሰማሚዑ ከም ዘለ ተገሊጹ። ኣብ መወዳእታ ግጥማት ናይ ዝሓለፈ ዓመተ ስፖርት ብሉጽ ብቕዓት ዘንጸባረቐ ደምበለ፣ 30 ሰነ ውዕሉ ድሕሪ ምዝዛሙ እዩ ብነጻ መስርሕ ምስጋር ናብ ቸልሲ ክጽንበር ምዃኑ ዝጋዋሕ ዘሎ። ደምበለ ኣብ ባርሳ ምጽናሕ ከምኡውን ናብ PSG ምስጋር ዝኣመሰሉ ኣማራጺታት እኳ ኣብ ቅድሚኡ እንተሃለዉ፣ ይኹን እምበር ምስ ናይ ቅድም ኣሰልጣኒኡ ቶማስ ቱኸል ክሰርሕ ባህጊ ከም ዘለዎ ይንገረሉ። ደምበለ ናብ ቸልሲ ብነጻ መስርሕ ዝሰጋገር እንተደኣ ኮይኑ፣ ባርሴሎና ምስቲ ንምፍራሙ ዘውጽኦቶ ገንዘብ ክነጻጸር እንከሎ፣ እታ ካብዚ ስምምዕ ከሲራ ትወጽእ ክለብ ክትከውን እያ። ምኽንያቱ ባርሴሎና ኣብ 2017 ንደምበለ ካብ ዶርትመንድ ናብ ካምፕ ኑ ኣብ ዘግዓዘትሉ እዋን 125 ሚልዮን ፓውንድ እያ ወጻኢታት ገይራትሉ። ይኹን እምበር ባርሴሎና ኣጋጢምዋ ንዘሎ ፋይናንሳዊ ቅልውላው ንምፍታሕ ኣቐዲማ ንከም ፊሊፖ ከቲኖ ዝኣመሰሉ ልዑል መሃያ ዝወስዱ ተጻወትታ ብቐዋምነት ናብ ከም ኣስቶን ቪላ ዝኣመሰላ ክለባት ምሻጣ ዝዝከር እዩ። ደምበለ እግሩ ኣብ ኖው ካምፕ ካብ ዘንብር ንደሓር ብሰንኪ ተደጋጋሚ መጉዳእትታት ዝበዝሐ ግዜኡ ካብ ሜዳ ወጻኢ ከም ዘሕለፎ ይፍለጥ። ደምበለ ኣብ ባርሳ ኣብ ጽንሓለን ሓሙሽተ ዓመታት 32 ሸቶታት ከመዝግብ እንከሎ፣ 34 ንሸቶ ዝበቕዓ ኳዕሳሱ ድማ ከሽኑ ኣቐቢሉ። ኮሎምቢያዊት ህብብቲ ደራፊት ሻኪራን ተኸላኻላይ ባርሴሎና ጀራርድ ፒኬን ኣብ ዝሓለፉ ቅንያት ድሕሪ 11 ዓመታት ናይ ፍቕሪ ጉዕዞኦም ከም ዝተፈላለዩ ዝፍለጥ እዩ። ይኹን እምበር ድሒሮም ዝወጹ ዘለዉ ዜናታት ከም ዝሕብርዎ፣ ሻኪራ ቅድሚ ምስ ፒኬ ምፍላያ ብዕሊ ምሕባራ ክልተ ግዜ ናብ ንቡር ምሕዝነቶም ንኽምለሱ ንፒኬ ንዘቕረበትሉ ሕቶ በቲ ስጳኛዊ ከም ዝተነጽገት ተገሊጹ። ኣብ መደበር ቴሌቪዥን ቪቫ ላ ቪዳ ከም ኣቕራቢ መደብ ኮይኑ ዝሰርሕ ጋዜጠኛ ጆሴ ኣንቶኒዮ ኣቪለስ ከም ዝገለጾ፣ እቲ ናይ ምፍልላይ ጉዳይ በይናዊ ውሳነ ሻኪራ ከም ዝነበረ ብምግላጽ፣ እቲ ዝወሰደቶ ስጉምቲ ድማ ንፒኬ ከም ዘስደምደሞ ገሊጹ። እቲ ጋዜጠኛ ወሲኹ ከም ዝገለጾ ድማ፣ ፒኬ ንሻኪራ ከም ዘይጠለማ ብምርግጋጽ፣ ቅድሚ ሰለስተ ዓመታት ኣብ ክፉት ዝኾነ ምሕዝነት ክነብሩ ከም ዝተሰማምዑ ድማ ሓቢሩ። ካብዚ ብተወሳኺ፣ እቶም ክልተ መጻምድቲ ነበር ኣብ ቅድሚ ሓፋሽ ብሓንሳብ ክረኣዩን ካብ ወጻኢ ዘሎ ህይወቶም ድማ ሓደ ኣካል ምስ ዝደለዮ ካልእ ኣካል ክወጽእ ዝብል ኮይኑ፣ ምሕዝነት ሻኪራን ፒኬን ድማ ኣብ ትሕቲ ንስኻ ዝደለኻዮ ግበር፣ ኣነ ድማ ዝደለኽዎ ክገብር ዝብል ኣካይዳ ተሰሪቱ ከም ዝነበረ እቲ ስጳኛዊ ጋዜጠኛ ወሲኹ ገሊጹ። ሓድሽ ሰውራ ንምምስራት ኣበርቲዓ ትሰርሕ ዘላ ፈረንሳዊት ክለብ PSG ንሉዊስ ካምፖስ ሓድሽ ኣማኻሪ እታ ጋንታ ጌራ ሸይማቶ። እቲ ፖርቱጋላዊ ኣቐዲሙ ኣብ ከም ሊለን ሞናኮን ዝኣመሰላ ፈረንሳውያን ክለባት ከም ስፖርቲንግ ዳይሬክተር ኮይኑ ሰሪሑ ምንባሩ ይዝከር። ኣብ ምስጋር ተጻወትቲ ልዑል ተመክሮ ከም ዘለዎ ዝንገረሉ ካምፖስ፣ ስፖርቲንግ ዳይሬክተር ሊለ ኣብ ዝነበረሉ ግዜ፣ ማለት ቅድሚ 2 ዓመታት፣ ሊለ ንPSG ስዩም ኣቢላ ተዓዋቲት ሊግ 1 ፈረንሳ ኣብ ዝኾነትሉ ኣጋጣሚ፣ ግደ እዚ ፖርቱጋላዊ ልዑል ከም ዝነበረ ይንገረሉ። ምምጻእ ካምፖስ ናብ PSG መርኣያ ኣብታ ጋንታ ዝግበር ዘሎ ለውጥታት እዩ። ስፖርቲንግ ዳይሬክተር PSG ዝነበረ ሊዮናርዶ ካብ ስርሑ ተባሪሩሉ ኣብ ዘለወሉ እዋን፣ ኣሰልጣኒ እታ ጋንታ ማውሪሲዮ ፖቸቲኖ እውን ኣብዚ ክረምቲ ኣሰር ሊዮናርዶ ስዒቡ ካብታ ጋንታ ክሰናበት ዝለዓለ ተኽእሎ ኣሎ። እዚ ከምዚ ኢሉ እንከሎ፣ ዚነዲን ዚዳን ኣብ ጉዳይ ኣሰልጣንነት PSG ኣመልኪቱ ንምዝራብ ናብ ቀጠር ኣምሪሑ ከም ዘሎ ተገሊጹ። ምጉዓዝ ዚዳን ናብ ቀጠር ድማ ሓድሽ ኣሰልጣኒ PSG ንምዃን ፒሮን ወረቐትን ንምርኻብ ምዃኑ ሙንዶ ዲፖርቲቮ ገሊጻ። እታ ጋዜጣ ወሲኻ ከም ዝገለጸቶ ድማ፣ PSG ንማውሪሲዮ ፖቸቲኖ ብዚነዲን ዚዳን ንምትካእ ኣብ ውሳነ በጺሓ ከም ዘላ ገሊጻ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ብወገነይ ሰላም።